ከፍቅር ደልየ። ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላምን ጥዕናን ንዓኹም ይኹን ክቡራት ሰማዕቲ፣ ከመይ ቀኒኹም? ሎሚ ረቡዕ እዩ። ናይ ሓምሻይ ክፋል ዛንታ ከፍቅር ደልየ ድማ ሒዘልኩም መጺአ ኣለኹ። ቀዳም ዘይተዘርግሐት ዝበልኩም ከኣ ቀዳም ኣውደ ዓመት እያ ነይራ። ንኹላትና እውን ክንዕርፍ ስለ ዝነበረና ዘይመጻእኩ፣ ሎሚ ግን ኣብ ሰዓተይ ተረኺበ ኣለኹ። ክቡራት ሰማዕቲ፣ ሰናይ ምክትታል። ሰዓት 8:30 ኣብ ኦፊስ። ዮናስ ንግሆ ኦፊስ ምስ ኣተወ ዝነበሮ ስራሕ ከጻፍፍ እዩ ሸበድበድ ዝብል ነይሩ። ነቲ ሓደሽቲ ስራሓት ድማ ከመይ ገይሩ ክውድኦ ከም ዘለዎ ብልክዕ መግለጺ ተዋሂብዎ እዩ ነይሩ። እታ ከይኣተወት ዘርፈደት ዲቮራ ድማ ክትኣቱ እንከላ መኪና ረኣያ። መኪና ኣብ ፓርክ ገይራ ናብ ላዕሊ ክትድይብ ከላ ድማ ናይ ታኳ ጫማ ይስማዕ ነበረ። ንውሽጢ ናይቲ ኦፊስ ክትኣቱ እንከላ እውን ኩሉ ነብሳ ዘይኮነስ ርእሳ ጥራይ ክትኣቱ በቲ ቤትሮ ረኣያ። ትኽ ኢላ ናብ ኦፊሳ ክትከይድ ትጽቢት ነይርዎ። ዲቮራ ግን ትኽ ኢላ ናብ ኦፊሱ ኣተወት። ሰላም ኢላ ናይ ኢድ ሰላምታ ኣይገበረትሉን። ብኣፋ ግን ሃይ ኢላቶ ከምቲ ዝተለምደ። ኣብቲ ኣብ ፊቱ ዝነበረ ሳሎን ድማ ኮፍ በለት። የእጋራ ንሕድሕደን ኣማሳቐለተን። ኣብ ኣፋ ዝነበረ ማስቲካ ብግቡእ ትሕይኾ ስለ ዝነበረት ድማ ጸጸኒሑ ጣዕጣዕ ድብል ድምጺ የስምዕ ነይሩ። ዮናስ እንታይ ክትብል እያ እዩ ዝጽበ ነይሩ። ካብቲ ዝገናጽሎ ዝነበረ ወረቓቕቲ ግን ስርሑ ኣየቋረጸን። ፍሽኽታ ብሓይሊ ንገጹ መሊኡ ግን እንታይ ክትዛረብ እሞ ክሰምዓ ከም ዘለዎ ዝዕድም ገበሮ። ብዛዕባ እዚ ሓድሽ ስራሕ ባባ ጽቡቅ ገይሩ ነጊርካ ድዩ? ትርር ዝበለ ቃላት ኣውጽኣ። ክሳዳ ክሳድ ሰገን ስለ ዝመስል ድማ ዝያዳ መልክዓ ምዃኑ እውን ብብዙሕ ሰብ ስለ ዝተነገራ ንላዕሊ ክትመጦ እንዳፈተነት። እወ፣ ነጊረኒ ኣሎ። ንዑ እንድየ ደኣ ዝሰራርሕ ዘለኹ። ጽቡቕ። ካልእ እውን እዚ ምስ ወዳእኻ ዝውስኸካ ስራሕ ኣለኒ። ብብዝሒ ወጻእ ውጻእ ኣይትበል ኢኻ። ሓደሽቲ ንብረት ክነምጽእ ስለ ዝኾና ኩሉ እቲ ዕድጊ ባዕልኻ ኢኻ ክትገብሮ። ተሪር ትእዛዝ ሃበት። ብልክዕ ኣነ ሓላፊትካ እየ ዝብለካ ስምዓኒ ዝመስል ምልክት ኣብ ኣዕንታ ተነበ። ሓራይ ጸገም የለን። ተኣዛዚ ከምስል ርእሱ እንዳነቕነቐ ነቲ ኣብ ገጹ ዝመልኦ ብርቱዕ ፍሽኽታ ከይኣለየ መለሰላ። ካልእ እንታይ ክብለካ ሓሲበ ነይረ? ሎማዓንቲ ስራሕ ምስ ወዳእና ንእሽተይ ዝርርብ ክትህልወና እያ። ስራሕና ከምዚ ትሪኦ ዘለኻ ብዙሓት ተወዳደርቲ ይመጽዎ ስለ ዘለዉ ሓድሽ ቅዲ ክንውጽእ ኣለና። እንታይ መልእኽቱ ዘይተፈልጠ ዘረባ ተዛረበት። ነታ ብድሮ ዘጋጠመታ ዓባይ ፍሽለት ከመይ ጌራ ክትሽፍና ከም ዘለዋ ክትሓስብ ሓዲራ እያ። እንታይ ክትብሎ ከም ዘለዋ ንጹር መልሲ ረኺባ እንከላ በየን ከም ትኣቱ ግን ጨኒቕዋ እዩ ነይሩ። እቲ ኩሉ ትሓቶ ዝነበረት ሕቶ ድማ ካልእ መንገዲ እዩ። ተወዳደርቲ ትካላት የብሎምን። ተወዳደርቲ ትካላት ከም ዘለውዎ ዘጽንዐቶ የብላን። ሓድሽ ስራሕ ዝቐረበቶ የብላን። ብዛዕባ እቲ ዝሃበቶ ስራሕ እውን ክውዳእ ድዩ ኣይክውዳእን ኣሰኪፍዎ ኣይኮነን። በየን እንተኣተኽዎ እዩ ዝሓይሽ እያ ተደላድል ነይራ። ሕጂ ግን ዝበለ ይበል እቲ ዝተሰምዓ ክትዛረብ ወሰነት። ትማሊ ብኢንስታግራም ፈለው ኢለካ ነይረ። እወ፣ ፈለው ኢልክንስ ክምልሰልኪ። ኖ፣ ሓንሳብ ጽናሕ። ኣነ እኮ ንዓኻ ፈለው ክብለካ ከለኹ ተራ መሳርሕተይ ስለ ዝኾንካ እዩ። ቧ፣ ኣነ እኮ ድገረመኒሲ፣ ኣነ ንዓኻ ፈለው ኢለካስ። ነብሳ ጭብጥብጥ ኣበለት። ምስቲ ዝጨባበጥ ዝነበረ ነብሳ ድማ ድምጻ ቁርጽርጽ በለ። ካብ ጎረራኣ ንጹር ድምጺ ምውጻእ ኣበየ። ሓይሊ ዘይነበሮ ትንፋሳ ንድምጻ ካብ ውሽጢ ከውጽእ ስለ ዘይከኣለ ድማ መልሓሳ ኮልተፍተፍ በለ። ትማሊ ከረድአክ ስለ ዝኒ፣ ሓንሳብ እሞ ጽናሕ። ፈለው ኢለካ ፎሎ ባክ ትብለኒ። ፎሎ ባክ ስለ ዘይበልካኒ እኮ ትውስኾ ክብሪ የብልካን። ሓንቲ መሳርሕትኻ ፈለው ኢላትካስ ፎሎ ባክ ዘይትብለሉ ምኽንያትስ እንታይ እዩ? ንገረኒ። ኣብኡ እንዶ ዝጠቕማን ዘይጠቕማን ጨሪሕካየን የለኻን። ንገረኒ ምስ በለቶ መልሱ ክትጽበ እዩ ዝነበራ። ዝጠቕማን ዘይጠቕማን ጨሪሕካየን ኣለኻ ግን ካልእ ሚዛን ሃባ። ኣብ ገጽ ናይ ዮናስ ብሓንሳብ ካልእ ምልክት ተራእየ። ዝጠቕማን ዘይጠቕማን ክትብሎ ዋላ ኣብ ትጽቢቱ ዝነበረ ይንበር እምበር፣ ንልክዕ ነቲ ብሓይሊ ኣብ ገጹ ኣቐሚጥዎ ዝነበረ ፍሽኽታ ግን ከጽንሕ ዝኽእል ሓይሊ ኣይነበሮን። ዝጠቕማ ዘይጠቕማ ዘይኮነስ፣ ኣነ ብዘይ ቀልዓለም ክምልሰልኪ እንዳበልኩ እንከለኹ እዩ ነብሰይ ይሕጸብ ነይረ። መጺአ ሞባይለይ ምስ ሓዝክዋ ከኣ ሽዑን ንሽዑን ኢኺ ኣንፈሎ ጌርክኒ። ዋ፣ እሞ ኣነ ኢንስታግራም ኣይፈልጥን እየ። ኮንፊርም እኮ ጌርካኒ እኮ። ኮንፊርም እንድሕር ደኣ ኢልካኒ እኮ ኣክሰፕት ጌርካዮ ኣለኻ፣ ሽዑ ፎሎ ባክ ምግባር እዩ ነይሩ። ሓንሳብ ከረዳእኪ ዲቦራ። ብልክዕ ኣብ ኢደይ ሒዘያ። ሽዑ ንዓ ኮንፊርም ምስ በልኩ ከዓኒ ቀጥታ ክምልሰልኪ እንዳበልኩ እንከለኹ ተደዊላትኒ። ነታ ዝተደወለትኒ ክቕበላ፣ እውይ ሕማም ርእሲ፣ በጃኻ ኢለካ ሱቕ በል። እንተ ደኣ ኮንፊርም ኢልካዮ እኮ ፎሎ ባክ ምስ እዩ ዘሎ፣ እንታይ ኢኻ ክትዛረበና ደሊኻ? በጃኻ ኢለካ እስኪ ዘይከውን ዘረባ ኣይትዛረብ። ብዝኾነ ፎሎ ባክ እየ መሊሰ ኣለኹ። ንርእስኻ ተመዚንካ እምበር ንዓይ ዋላ ሓደ ጸገም የብለይን። ኣብ መሳርሕተይ ዘለኒ ክብሪ ከርኢ ስለ ዘለኒ ንኹልኹም ፎሎ ኢለኩም። ገዲፋቶ ካብቲ ኦፊስ ክትከይድ ተበገሰት። ሓንሳብ ጽንሕ ኢሉ ከረድኣ ደልዩ። ምርድኣ ትርጉም ስለ ዘይሃቦ ግን ስቕ መሪጹ። ተሲኣ ክትወጽእ እንከላ ሙሉእ ኣካላታ ርእይዋ። ሙሉእ ጸሊም ክዳን እያ ገይራ። እቲ ካብ ላዕሊ ክሳብ ታሕቲ ዝተዘርዘረ ሓደ ዓይነት ሕብሪ ዝነበሮ ንቅርጻ ቀጥ ኣቢሉ ዘርኢ ጸሊም ክዳን ድማ በቲ ነዊሕ ታኮ ዝነበሮ ጸሊም ጫማ ካልእ ግርማ ወሲኹ። ጨጉሪ ርእሳ ናብቲ ሕቖኣ ዘው ኢሉ። ኣራግጻኣ ሓደ ብሓደ ኳዕኳዕ ክብል ጀሚሩ። በዓል ኣዲኻ ትፈልጥ ድዩ ነይሩ ዋላ ካብኡ ኣይትሕለፍ ድማ ማዕኮራ ክልቲኤን ከም ሚዛን ላዕልን ታሕትን እንዳበለት ካብቲ ኦፊስ ወጸት። ክሳብ ብነዊሕ ትኸይድ ድማ ቀው ኢሉ ጠመታ። ንጽባቐኣ ክኽሕድ ዝኽእል ዓቕሚ ፍጹም ኣይነበሮን። እንታይ ደኣ ነዚ ዝመስል መልክዕሲ ከምዚ ዓይነት ርእሰ ምትእምማን ዘይብሉ ርእሲ በለ። ብርግጽ ንሱ እውን ንነብሱ ከሰሰ። ንዓ ፎሎ ባክ ምግባር ማለት ንዕኡ ክብሩ ዘጉድል ድይኮነን ንጎኒ ገዲፉ በቲ ዝሓሰዋ ግን ኣንታ ሓሳዊ ዮናስ በለ። ምስ ከደትሉ ድማ ወረቓቕቲ ምግንጻል ጀመረ። ኣብቲ ወረቓቕቲ ዝነበረ ጽሑፍ ብልክዕ ከንብቦ ክኢሉ እዩ። ኣእምሮኡ ግን ሳብኮንሸስ ሰለስተ ኣዋልድ ሰሪዖም ጸሉ። ልዕልቲ፣ ዲቮራ፣ ሪሜላ። ሰለስቲኤን ሰለስተ ኣዋልድ ዋላ ይኹና እምበር ፋሕ ዝበለ ባህሪ ዘለወን ኣዋልድ እየን። እታ ሓንቲ ብልዑል ርእሰ ምትእምማን ተኹርዕ ጓል እያ። እታ ሓንቲ ርእሰ ምትእምማን ዘለዋ ትመስል ግን ከኣ ውሽጣ ባዶ። እታ ሓንቲ ግን ኩሉ የብላን። በቃ ልዕልቲ እያ። እዚኤን ኣብ ርእሱ ክሰርዐን ጸኒሑ፣ በብሓደ ድማ ብሽመን ሰርዐን። ልዕልቲ ደስ በሃሊ መልክዕ ኣለዋ። ርእሰ ምትእምማን ኣለዋ ድዩ የብላን ኣይፍለጥን። ኩሉ ስርሓ ንዓይ ምምሳጥ ጥራይ ጌራቶ ዘላ። ብዛዕባ ዝመጽእ ህይወት ፈጺማ ኣይትሓስብን እያ። ብዛዕባ ሕሉፋን ብዛዕባ ዘላቶን እውን ብንጹር ኣይትዝክርን ኣይትፈልጥን። ልዕልቲ ሰብ እያ። ሪሜላ ሕልሚ ኣለዋ። ንሕልማ ብልክዕ እያ ተንብቦን ትፈልጦን። ኣመጻጽኣ እውን ፈጺማ ኣይትኽሕድን። ኣብ ዕቤት ዘለዋ ጽምኢ ብጣዕሚ መሳጢት ጓል እያ። ኣብ ነገራት ዘለዋ ኣጠማምታ ግን ሰሓቢ እዩ። ምሳይ ግን ኣንጻር እዩ። ዲቮራ ኩሉ ነገር የብላን፣ መልክዕ ግን ኣለዋ። ርእሰ ምትእምማና ረባሺ እዩ። ስድራ ቤታ በዲሎማ እዮም ብሓቂ። እንታይ ትብል እንታይ ትገብርን ዘይትፈልጥ ጓል ኮይና በቃ። በዚ መልክዕ እዚ ገለ ነገር እንተዝውሰኻ ነይሩ እዚኣ ውድእቲ ጓል እያ ነይራ። ብዝኾነ እንደይ ምሕሳብ ኣቋረጸ። ከቋርጽ እውን ነይርዎ። ነተን ሰለስተ ኣብ ቅድሚኡ ዝሰርዐን ኣዋልድ ድማ በብሓደ መነን ከም ትሓይሽ መነን ካብ መን ከም ትሰርዕ ክሓስብ እዩ ፈቲኑ። ምስ ሰለስቲኤን ዝኾነ ስምዒት ኣይጀመረን። ሙሉእ ተምሳጦ ግን ምስ ሪሜላ እዩ ነይሩ። ሪሜላ ከምታ ንሱ ዝደልያ ጓል እያ። ኣብ ገለገለ ዝነበራ ጫፍ ኣረኣእያ ግን ንውሽጡ ይርብሾ ነይሩ እዩ። ኣብቲ ነዊሕ ግዜን ኣብቲ ነዊሕ ጉዕዞ ናይ ሓዳርን ናይ ፍቕርን ምናልባት ዶ ኣብ ከምዚ ነጥቢ ዘይምስምማዕ የጋጥም ድማ ይብል። ሓንሳብ ሓንሳብ ተምጽኦ ዘይከውን ባህሪ ድማ ካልእ ምስሊ ይህቦ። ምስ ዕድሚኣ ርእዩ ነቲ ትጻወቶ ዝነበረት ድራማ ድማኒ ቅጭ ከም ዘምጽኣሉ ክምስክር ደለየ። ንሱ ባዕሉ ግን ኣብ ከምቲ ናታ ድራማ ስለ ዝነበረ ድማ በቃ ንሱ እዩ እቲ መንገዲ ኢሉ ተኣመነ። ሰሉስ ሰዓት 2:30 ቀትሪ ኣብ ጃቫስ ሬስቶራንት። ሪሜላ ካብ ክላስ ተፈዲሳ ብቐጥታ ናብ ጃቫስ ከዳ። ምስ መሓዛኣ ተደዋዊለን ስለ ዝነበራ ድማኒ ኣብ ሰዓተን እየን ተራኺበን። ብሓንሳብ ክምስሓ እየን ተቋጺረን። ነታ ምሳሕ ሸር ገይረን ክኸፍልኣ ምዃነን ድማ ብድሮ ተረዳዲኤን እየን። ክልቲኤን ነናተን ሓሳብ ነይርወን እዩ። ነቲ ክቀባበልኦ ዝደለያ ወረ ድማኒ ኣብ ፈቐዶ እንዳ ሹሻ ከይደን ዘይኮነስ ኣብ ጽቡቕ ሬስቶራንት ኮይነን ክቀባበላ እየን ተረዳዲኤን። ተራኺበን ፊት ንፊት ድማ ኮፍ በላ። ሜኑ ሒዘን ወይተራት መጻ። ነቲ ሜኑ ገናጺለን ዝደልይኦ መግቢ ኣዘዛ። እቲ ዝኣዘዝኦ መግቢ ክሳብ ዝመጸን ድማ ንሰለስተ መዓልቲ ዝኣክል ከይተራኸባ ስለ ዝቐነያ ነቲ ዘዳለውኦ ወረ በብሓደ ከቀባብልኦ ጀመራ። እሞኸ ከመይ ኣሎ ጥዕና? ቀዳመይቲ ዘረባ ዝጀመረት ሰላም ማሕዛ ናይ ሪሜላ ነይራ። ክልቲኤን ጽቡቕ ከም ዘለዋ ድማኒ ብምሉእ ፍሽኽታ ተመላለሳ። እንታይ ደኣ ሓድሽ ነገር ኣለና ድዩ ደኣ ክንድዚ ንራኸብ ንራኸብ ክትብሊ ቀኒኺ? ሰላም ርእሳ ቁጺ ቁጺ እንዳበለት ንሪሜላ ሓተተታ። ሪሜላ ሓውሲ ሕፍር ኢላ ድንን በለት። ነታ ኣብ ጣውላ ዝነበረት ሞባይላ ድማ ጥውይ ጥውይ ኣበለታ። ወሊዓ መሊሳ ጥፍአታ። ትኽ ኢላ ድማ ናብ ሰላም ጠመተት። ሓድሽ ኣሎ። ተረኺቡ ኣሎ፣ ሓድሽ ተረኺቡ ኣሎ። እንታይ እዩ? ኣንቲ ናይ ኣወዳት ገለ ጥራይ ከይከውን ሕጂ ኸኣ። ናይ ኣወዳት እሞ ኣይትበሊ መጀመርታ። ሓደ ወዲ እዩ። ኣወዳት ኣይኮኑን። ዘበን ተቐዲሱ። ካብ መዓስ ደኣ ሪሜላ ደኣኒ ኣብ ሓደ ሰብ ፎካስ ጌርኪ? ካብ ሎማዕንቲ። ከይትግረሚ ንመጀመርታ ግዜ ዝምስጠኒ ወዲ ረኺበ። ኦይ! እሞ ጉዳይ ደኣ ተራቒቓ በልያ። ናይ ብሓቂ ተራቒቓ። ብኣጋጣሚ እንዲና ተላሊና። የዕሊለኪ ይፈልጥን እየ እምበር ካብ ንላለ ነዊሕ ጌርና ኢና። ሕልፍ ሕልፍ ኢልና ንደዋወል ኢና፣ ግን ክንዲ ተተራኺብና ብዙሕ ዕሊልና ኣይንፈልጥን። ለንቅነ ግን ተተራኺብና ክንዕልል ቀኒና። ብዘይ ቀልዓለም ኬፍ ዘለዎ ወዲ እዩ። ካብ መልክዑ ጀሚርካ ኣተሓሳስብኡ፣ ኣብ ነገራት ዘለዎ ኣረኣእያ፣ ኣብ ሰብ ዘለዎ ክብረት ማራ ምስጠካ በቃ። ሕጂ ተታሒዝኪ ኢኺ ርሜላ መሓዛይ። ብልክዕ ክትገልጺ ጀሚርኪ። እዚ ወዲ እዚ ኣብ ውሽጥኺ ኣትዩ ኣሎ ማለት እዩ። ኣንቲ ሓንሳብ እንዶ ትታወኺ ክትህወኺ፣ ሓንሳብ እንዶ ስምዕኒ። ንዘረባኣ ምንጥል ምንጥል ኣቢላ ናታ ትርጉም ትህብ ዝነበረት ሰላም ዘሕረቐታ ሪሜላ ኣብ ገጻ ሕማቕ ስምዒት እንዳተነበበ የዕንታ ሰምሰም እንዳበለት ክትሰምዓ ከም ዘለዋ ድፍኢት ገበረትላ። እቲ ኩሉ ከጋጥም ዝቐነየ ባዕላ ሰሪዓ ክተዕልላ እያ ደልያ። ካብ ዝኾነ ግምት ወጻኢ ኮይና ክትሰምዓ ድማ ትጽቢት ነይርዋ። ዋዒ ናይ መሓዛኣ ግን ነቲ ጣውላ ረበሾ። ከም ዘለዎ ክትቅጽል ስለ ዘይደለየት ድማ ስቕ ኢልኪ ስምዕኒ ኢላ ብጸቕጢ ከም ትሰምዓ ክትገብራ ነይርዋ። ሓራይ በሊ ቀጽልዋ፣ ኣይትሕረቒ። ሓሪቐ ኣይኮንኩን፣ ኩሉ ግዜ ኢኺ ከምኡ ትገብሪ። ኣይትሰምዕኒ ኢኺ በቃ። ስምዕኒ እሞ ሽዑ ደሓር ትዛረቢ። መን ግምት ኢልኪ እስከ ሕጂ? ከም ዝሓረቐት ክተርኢ ካብቲ ትኽ ኢላቶ ዝጸንሐት ክሳዳ ናብ ጣውላ ቀይነነት። ደሓን እሞ ተዛረቢ ምስ በለታ ድማ ዘረባኣ ቀጸለት። እወ፣ ማለትሲ፣ ኣለኪ ምሽ፣ ብዙሓት ኣወዳት ትፈልጥ እንደ። ኣነ ግን እቶም መዛኖይ ማርያም ዘሰልችውኒ። ካባይ ብ10 15 ዓመት ዝዓቢ ወዲ እየ ዝፈቱ ትፈልጢ ኢኺ። ኩሎም እዞም ዝቃጠቡኒ ዝድውሩኒ ዝነበሩ ኣወዳት ንምንታይ ጸልኦም ትፈልጢ? ተራኺበ ኣብ ጣውላ ምስኦም ኮፍ ምስ በልኩ ብጣዕሚ እዮም ዘጨንቑኒ በቃ። ኩሉ ዘረብኦም ዝረብሕ ኣይኮነን። ወረ ገሊኦምሲ ካብ ናተይ ዝንእስ ኣተሓሳስባ እዮም ዘለዎም፣ ካብ ናተይ ዝንእስ ርእሲ እዩ ዘለዎም። ነዚኦም እንታይ ግበሩኒ እየ ክብሎም። ብዝኾነ እዚ ወዲ ግን፣ I don't know፣ ዘለዎ ርግኣት ብጣዕሚ እዩ ሰላም ዝህበኒ መጀመርታ። ጽን ኢሉ ክሰምዓኒ እንከሎ ከኣ፣ ኡፍ፣ ኩሉ ነገረይ ግልጽልጽልጽ ስለ ዘብለሉ ይመስለኒ፣ በቃ ምስኡ ጥራይ ዋዕሊ ይመጸኒ። 4 ሰዓት፣ 3 ሰዓት ምስኡ የዕልል። ኣብ ገዛ ከይደ ተደይደዊለሉ ክሓምም እየ ዝደሊ። ግን ድማ በቃ ስኢለ ድውል ድውል ተቢለሉ ከይጸልኣኒ ፈሪሐ ነዛ ሞባይል ኣብ ኢደይ ሒዘያ እየ ምሲ። እዚ ዕላል እዩ ዝብለኪ ዘለኹ ማዕረ ክንደይ መሲጥኒ ኣሎ። ኣብቲ ኣነ ዝነግሮ ናተይ ሕልምታት፣ ኣብቲ ንሱ ዝነግረኒ ናቱ ሕልምታት ዘሎ ዕምቆት ድማ በቃ ናብ ገለ ዓለም እዩ ዝወስደኒ። ኣነ ከምኡ ዝፈቱ ትፈልጢ ኢኺ። ተመሲጣ እያ ተዕልል ነይራ ሪሜላ። ኣብ ፊታ ዝነበረት ሰላም ድማ ከምቲ ንሳ ጌራ ተዕልሎ ዝነበረት ሃህ ኢላ ትሰምዓ። ንመጀመርታ ግዜኣ ከምኡ ዓይነት ተምሳጥ ካብ ማሕዛኣ ትሰምዕ ነይራ። ብልክዕ ናብ ውሽጣ ዝኣተወ ወዲ ከም ዝረኸበት ድማ ግምት ወሰደት። ክትዛረብ ኣፋ ሚቕሚቕ እብላ ነይሩ። ከይትዛረቢ ስለ ዝተባህለት ግን ጽን ኢላ ትሰምዕ። ኣብ ገሊኡ ምስማዕ ስለ ዝነውሓ ክሳዳ ኣብ ኢዳ ደጊፋ ንየማን ጸጋም ቁልዕጽዕጽ እንዳበለት ትጽበ። ክትዛረብ ከም ዝደለየት ዝነግር ድማ ጸጸኒሑ ከንፈራ በቲ ናይ ውሽጢ ሓይላ ይንቀሳቐስ። ከይትዛረብ ግን ተባሂላ እያ። ክትሰምዕ ጥራይ ዘለዋ። ሕጂ እንታይ ደይ ደልየ መሲልኪ? እዚ ወድስ ትማሊ ጽሒፈሉስ ከይረኣዮ ሓዲሩ። ብጣዕሚ እየ ሓሪቐ። ሽዑ ኣነ ኸኣ ነቲ እሱ ጽሒፍዎ ዘሎ ክሳብ ሕጂ ይመለስኩሉን ኣለኹ። ኣብኡ ሰጢሐ እየ ዘለኹ። ዋላ፣ I don't know፣ ካብቲ ድራማ ገለ ክወጽእ ደልየ። ኣወዳት ግን ከምኡ እዮም ዝፈትዉ ኢሎሞ። ቅጭ መጺእኒ ኣሎ በጃኺ፣ ክምልሰሉ ዶ ዋላ? ሪሜላ በቲ ዝገበረቶ ቅንዕቲ ኣላ ድያ የላን ርግጸኛ ኣይነበረትን። ስለ ዝኾነ እያ ድማ ንሰላም ዝሓተተታ። ካብ ሰላም እንታይ መልሲ ከም ትረክብ ፍሉጥ እዩ ነይሩ። ግን ድማ ማሕዛኣ ስለ ዝኾነት ክትሰምዕ ነይርዋ። ሰላም ከይትዛረቢ ተባሂላ፣ ሕጂ ግን ተዛረቢ ዝብል ምስ ተኸፍተላ፣ ነቲ ኣፋ ከሕምማ ዝጸንሐ ከፊታ ዓው ኢላ ክትዛረብ ጀመረት። በቃ፣ ኣነ እውን ከምኡ እየ እኮ ክዛረበካ ሓሲበ ነይረ። ሕጂ ኪድ ትጽሕፍሉ፣ ባዕሉ ምስ ጸሓፈልኪ ክትምልስሉ። ትማሊ ጽሒፍኩሉ ከይመለሰልኪ ሓዲሩ፣ ሕጂ ከኣ እስኺ ኣይመለስኩሉን። ጽቡቕ ጌርክዮ ኣለኺ። ሕጂ ንሱ ክጽሕፈልኪ ኣለዎ። እሞ እሱ እኮ መሊስለይ ኣሎስ ኣነ ኣይረኣኽዎን እየ ዝብለኪ ዘለኹ። ባዕሉ ፈልጥ፣ ባዕሉ ፈልጥ። ኣቲ ወዲ እኮ እዩ። ንሱ እዩ ፑሽ ክገብር ዘለዎ። ፈጺምኪ ከይትምልስሉ። በርከ ክንዕቐኪ እዩ። ዘይከውን ዘረባ። ነቲ ኣብ ውሽጣ ቅኑዕ ኮይኑ ዝተሰምዓ ሰላም ትዛረቦ ነይራ። ሪሜላ ግን ምስቲ ሓሳብ ኣይተሰማምዐትን። ከምኡ ዓይነት ድራማ ንምንታይ ኣድለየ በለት። ምናልባት ርእሲ ናይ ዮናስ እውን ንዕኡ ዝዕቅን ድዩ ዘይዕቅን ካልእ ግምት ወሰደት። ነቲ ናይ መሓዛኣ ዘረባ ከይነጸገት ግን ከም ዘለዎ ሰሚዓ ናታ ውሳነ ክትወስን ከም ዘለዋ ሓሰበት። በቲ ዝበሃል ዝነበረ ትሕጉስቲ ስለ ዘይነበረት ግን ሞባይላ ኣልዕል ኣቢላ ሽዑ ምልስ ከተብለሉ ደለየት። ነቲ ናይ መሓዛኣ ምኽሪ ድማ ብገለ ክፋሉ ክትሰምዖን ክትኣምኖን ግዲ ደልያ ድማ ስቕ በለት። ድሕሪ እዚ ዝኣዘዝኦ መግቢ ተሰሪዑ ምስ መጸን ድማ ኣብ ጣውላ ሻሕ ኣበለኦ። ቅድሚ ምብልዐን ሞባይለን ኣልዒለን ክልቲኤን ስናፕ ኣልዓላ። ክልቲኤን እውን ተሰኣላ። መግበን እንዳበልዓ ድማ ነቲ ዝጀመርኦ ዕላልን ካልእ ዕላላትን ዝውክል ዝተፈላለየ ዕላላት እንዳዕለላ ሰዓተን ተዓዝረ። ሰሉስ ሰዓት 6:30 ኣብ ኦፊስ። ዮናስ ዝተዋህቦ ስራሕ ዳርጋ ሙሉእ መዓልቲ ኣውዒልዎ። ኣብ ኣጋ ምሸት ሰዓት 4:30 ድማ ዲቮራ ካልእ ስራሕ ሒዛትሉ ስለ ዝመጸት፣ እቲ ስራሕ ድማ ህጹጽ ምዃኑ ስለ ዝነገረቶ ከጻፍፈላ እዩ ዝጓየ ነይሩ። ሰዓት 6 እዮም ካብ ስራሕ ዝፍደሱ። ፍርቂ ሰዓት ሙሉእ ግን ሓሊፉ ነይሩ። ኩሎም ሰራሕተኛታት ናይቲ ትካል ካብቲ ገዛ ወጺኦም እዮም። ተገዳስነት ናይ ዮናስ ግን ስርሑ ከይወድአ ዘውጽኦ ኣይነበረን። ነቲ ብህጹጽ ዝተባህሎ ስራሕ ክውድኦ ስለ ዝኾነ ድማ ሞባይሉ ደርፊ ወሊዑ ኣብ ጣውላ ገይሩ ንዕኡ እንዳሰምዐ ይሰርሕ ነይሩ። ብምሉኡ እቲ ወረቓቕቲ ናብ ዳታቤዝ የስፍሮ። በብሓደ ሰሪዑ ድማ ኣብ ሸልፍ የቐምጦ። ኩሎም ሰራሕተኛታት ወጺኦም እኳ እንተነበሩ፣ ኦፊስ ናይ ዲቮራ ግን ገና ኣይተዓጸወትን ነይራ። ዲቮራ እቲ ስራሕ ተወዲኡ ክመጽኣ ዘይኮነት ትጽበ ነይራ፣ ንሱ ክሳብ ዝውድእ እያ ትጽበዮ ነይራ። ኩሉ ዕላማኣ ኣብታ መዓልቲ እቲኣ ተራኺቦም ኣብ ጣውላ ፊት ንፊት ከዕልሉ እዩ ነይሩ። ከምኡ እያ እውን ተዳልያ መጺኣ። ዮናስ ጸጸኒሑ ናብታ ክፍሊ ናታ ይጥምት ነይሩ። ወጺኣ ክትከይድ ኣይረኣያን። ኣብ ውሽጢ ኦፊስ ከም ዝነበረት ግን ግምት እዩ። እወ ብልክዕ፣ ንሳ እውን ኣብ ውሽጢ ኦፊስ እያ ነይራ። ጫማ ኣውጺኣ የእጋራ ኣብቲ ጣውሎ ሰቒላ፣ ብኽልተ ኣእዳዋ ቴሌፎና ሒዛ ኣብ ኢንስታግራም ሪል ቪድዮ ትርኢ ነይራ። ድምጺ ተሰምዐ። ኦፊስ ናይ ዮናስ ክዕጾ። ተቐላጢፋ እግራ ኣውሪዳ ጫማኣ መለሰት። ካብቲ ኦፊስ ድማ ወጸት። ንሱ ካብ ኦፊሱ ክወጽእ፣ ንሳ ካብ ኦፊሳ ክትወጽእ ድማ ፊት ንፊት ተራኸቡ። ሃ፣ ወዲእኻ ዲኻ? እወ፣ ወዲኤ ኣለኹ። ክሰደልኪ? ኖ፣ ኖ፣ ደሓን ጸገም የለን። ክጽበየካ እየ ጸኒሐ። ሓንሳብ እሞ ተጸበይኒ፣ ብሓንሳብ ክንከይድ ኢና። ክጽበየካ እየ ጸኒሐ። ወዲእኻ እንተኾንካ ንገዛኻ ክትከይድ ትኽእል ኢኻ ክትብሎ እሞ ብሓንሳብ ግን ንውጻእ ክብላ ትጽቢት ነይርዋ። ከም ዘይብላ ትዕቢቱ ከም ዘይፈቕደሉ ስለ ዝፈለጠት ድማ ናታ ትዕቢት ረጊጻ ነታ ካብ ገዝኣ ሰሪዓታ ዝመጸት ብልክዕ ፕላን ክትገብራ ነይርዋ። ስለ ዝኾነ ድማ ብሓንሳብ ክንከይድ ኢና በለቶ። ርእሱ ነቕኒቑ ሓራይ ኢልዋ። ኦፊስ ዓጸወት። ተተሓሒዞም ድማ ናብ ታሕቲ ወረዱ። ክልቲኦም መኪና ስለ ዝነበረኦም ተመራሪሖም ናብ ሓደ ቦታ ክኸዱ ተረዳድኡ። ናይ ኩሉ እቲ ሓሳብ መምጺት ድማ ዲቮራ ነይራ። ኣብታ ሰዓት እቲኣ ዝነበራ ትዕቢት ረጊጻ፣ እቲ ንሳ ዝደለየቶ መታን ክትከዶ ነቲ ቆጸራ ባዕላ እያ ሰሪዓቶ። ኣብ ከምዚ ክጸንሓካ እሞ ኣርክበኒ በለቶ። ተመራሪሖም ኣብ ኣሬና ሞል በጽሑ። መኪናኦም ፓርክ ገይሮም ድማ ኣብ ካፌሲራ ተራኸቡ። ፊት ንፊት ኮፍ በሉ። እዛ ጣውላ ኮፍ ዝበልዋ ንመጀመርታ ግዜ እያ ነይራ። ክብድብድ ኢልዎም። ሙሉእ ብሙሉእ የዕንቶም ተኺሎም ኣይተጠማመቱን። ንሳ ሰሪቓ ትጥምቶ፣ ንሱ ድማ ሰሪቑ ይጥምታ። ወይተር መጺኣ ኣገላገለቶም። ዮናስ ተቐዳዲሙ ስፕሬሶ ኣዘዘ። ንሳ ኸኣ ዳብል ካፕቺኖ በለት። ንደረር ዶ ኣይተበሃሃሉን። ካፈ ሰትዮም ቀልጢፎም ክፈላለዩ ከም ዘለዎም ግን ክልቲኦም ፈልጡ እዮም። ድኻም ኣብ ዓይኒ ዮናስ ነይሩ። ዲቮራ ግን ሙሉእ መዓልቲ ስራሕ ዘይብላ ስለ ዝወዓለት፣ ብዘይካ ነቲ ሞባይል ክትሪኦ ዝወዓለት ዝቐይሐ የዕንታ ገዲፍካ ድኻም ዝበሃል ኣይንበባን እዩ ነይሩ። ሓራይ፣ ስራሕ ከመይ ውዒሉ? ዘረባ ባዕላ ጀመረት። ነቲ ዘረባ ምጅማራ ሕጉስቲ ነበረትን። ከምኡ ግን ክሓይሽ እዩ። ንሳ ጸዊዓ ስለ ዘምጸቶ ንቕጽንኡ ሪኣ ዘረባ ክጅምር ከም ዘይኮነ ፈሊጣ ብድፍረት ዘረባ ጀመረት። ስራሕ ደሓን እዩ። ሎማዓንቲ ሸውያ ስራሕ በዚሓ ደኺመ። ምሽ ቅሬታ፣ ንሕና ኸማን ከም ዝበዝሓካ ዘሎ ስራሕ ርድአና እዩ። ብዝኾነ ምስ ባባ ተረዳዲእና ስለ ዘለና ደሞዝ ክንውስኸልካ ኢና። ተቐዲሳ። ልስሉስ ቃላት ካብ ዲቮራ ወፀ። ከምቲ ዓይነት ቃና ዘለዎ ቃላት ካብ ዲቮራ ክወፅእ ድማ ንዮናስ ናይ መጀመርታ ግዜ ነበረ። ደስ ኢልዎ ድማ ድኻሙ ተቐንጢጡሉ ተኺሎ ክጥምታ ጀመረ። ከምዚ ዓይነት ትሕትና ዘለዎ ቃል ክትዛረብ እንዳኸኣለት እያ ኩሉ ግዜ ዓውዓው ትብል ድማ ተሓሳሰቦ። ነቲ ቀስ ጌራ ዘውፀቶ ቃና ወሲኽካ ኣብ ገጻ ዝተመልአ ፍሽኽታ ደሚርካ ዲቮራ ምስቲ ዘለዋ መልክዕ ካልእ ግርማ ወሲኻ እውን ረኣያ። ኖ፣ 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 ጸገም የብሉን እኮ ዘለኒ ደሞዝ ደኣ እኹል እዩ። ኖ፣ ኖ፣ ክንውስኸካ ኢና ብለካ እንዲ ዘለኹ። ምስ ኣቦ ኣይተዘራረበትን። ደሞዝ ክትውስኾ ከም ዘለዋ ኣብታ ጣውላ እቲኣ፣ ኣብታ ሰከንድ እቲኣ ሽዑ እያ ወሲና። ብሕጊ ናይቲ ትካል ክትቀየር እውን ኣይደለየትን። ንሳቶም ነቲ ንሳ ተቕርበሎም ሓሳብ እንተተቐበሉ ጽቡቕ፣ እንተዘይተቐበልዎ ድማ ካብ ጅባኣ ክትውስኸሉ ከም ዝኾነት እውን ነቲ ሓሳብ መሊሳ ኣራጎደቶ። ኣብታ ጣውላ ገለ ነገር ጽቡቕ ስምዒት ክፍጠር እሞ ገለ ዕላል ክኸፍቱ ድማ ደለየት። ነቦኣ ብዛዕባ እዚ ወዲ እዚ ፈጺመ ይግደስን እየ ዝበለቶ ደጋጊማ ናብ ርእሳ እንዳመለሰት ነቲ ነዊሕ ግዜ ዝመጸ ኣብ ውሽጣ ዝነበረ ስምዒት ደማሚራ ብልክዕ ክትግደሰሉ ከም ዘለዋን ወሲና እያ። ባባ ኩሉ ግዜ ብዛዕባኻ ክዛረብ ከሎ ኣነ ይሰማማዕ ኣይነበርኩን ብዘይቀር ዓለም። ግን ሓቂ እዩ፣ ጠባይካ ደስ ዝብል እዩ። ዘለካ ትዕቢት ንዓይ ቁሩብ ርብሸኒ እዩ። ኣነ ኸዓ ከምዛ ትፈልጠኒ እየ፣ ናይ ክልቴና ኢጎ ኣይራኸብን ይመስለኒ። ዲቮራ ምስ ተዛረበት ዮናስ ጠሚትዋ ፍሽኽ በለ። እቲ ንሳ ዝበለቶ ትኽክል እዩ ነይሩ። ናይ ክልቲኦም ኢጎ ክራኸብ ኣይከኣለን። ንክልቲኦም ዝኾነ ስምዒት ኣለዎም ድዩ የብሉን ግን ንሱ ኣብ ግምት ኣይነበረን። ብዛዕባ ዲቮራ ፈጺሙ ሓሲቡ ይፈልጥን እዩ። ኣብታ ድሓለፈት ወርሒ ግን ክትተሃላለኾን ኩሉ ነገራቱ ከጽልኣን ጀሚሩ ከም ዝነበረ እዩ ዝፈልጥ። ከምቲ ዓይነት ትሕትና፣ ከምቲ ዓይነት ዘረባ ምስኡ ክትዛረብ ኣብ ትጽቢቱ ስለ ዘይነበረ እዩ ድማ በቲ ኩሉ ትዛረቦ ዝነበረት ዝግረምን ዝድነቕን ነይሩ። ስቕ ኢሉ ጸኒሑ። እሳ ጥራይ ክትዛረብ ሓላፍነት ገዲፍላ። ካብዚ ንላዕሊ ስቕ ምባል ግን ንዕኡ እውን ከም ቁልዕነት ክሕስቦ ስለ ዝኾነ ብልክዕ ንዘረባኣ ክምልሰሉ ነይርዎ። ከም ትጽቢታ ወላ ይኹን ድኻሙ ረጊጹ ከምቲ ንሳ ትዕልሎ ክዕልላ እውን ነይርዎ። ዲቮራ፣ ሓቂ ዘረባ ደስ ትብል ጓል ኢኺ። ባህርኺ ግን ብጣዕሚ እዩ ንሰብ ዝርብሽ። ሕጂ ብዛዕባይ ክትዛረብ ገለ ኣይትክእልን እንዲኻ? ንስኻ ንባዕልኻ እውን ትዕቢተኛ ኢኻ። ረሳን ድምፂ ናይ ዲቮራ ምስ ጀመረ ነታ ዝጀመራ ዘረባ ከተዓራርያ ነይሩ። ኖ፣ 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 ሓንሳብ ጽንሒ። እንታይ ማለት እዩ ምዃነይ ክረዳእኪ እየ። ኣብ ስራሕና ኩሉ ሰብ ዝፈትወኪ ትፈልጢ ኢኺ። ዓውዓው ክትብል ከለኺ ኩሉ ሰብ ዝጭነቕ። ኣነ በዛ ወገነይ ክፈርሓኪ መዓት እየ። ከምዚ ከም ልበይ ክዕልል ዘይጸንሓኩ ድማ ኣብ ርእሲኺ ዘለኒ ከቢድ ፍርሒ ዝገልጽ ክኸውን ይኽእል እዩ። ዘረባ ከስተኻኽል ፈተነ። ንስኺ በይንኺ ክትዛረቢ ዝጸናሕኪ ክዛረብ ስለ ዘይደለኹ ዘይኮነሲ ንስኺ ስለ ተፍርሕኒ ዘስምዕ ቃና እዩ ነይሩ። ካብ ሕጂ ኒኖ ግን እስከ ነጻ ኮይንና ንዕልል ዘስምዕ ኣጠማምታን ፍሽኽታን ድማ ኣብ ገጹ ነበረ። ንሳ እውን ነቲ ፍሽኽታ እቲ ኣይሰገረቶን። ክልቲኦም ንገለ ሰከንድ ድዮም ንገለ ደቃይቕ ድዮም ንሰዓታት ድዮም ንመዓልቲ ብዘይግመት ግን ኣብቲ ጣውላ ነጻ ኮይኖም ክዕልሉ ኣብ ውሽጦም ዝነበረ ትዕቢት ኣለዩ። ትዕቢት የለን። በቃ ብፍርሒ ክስማዕ ዝጸንሐ ትንፋሶም ጠፍአ። ክፉታት ኮይኖም እውን ክዕልሉ ጀመሩ። እስከ ሓርያ ኣነ ደይሓተካ እሞ ብሕቶን መልስን ዘይንገብራ ናይ ሎማዓንቲ ዕላል ዲቮራ እያ ጀሚራ። ሓርያ ሕተትኒ፣ እንታይ ክትሓትኒ ደሊኺ? እታ ናይ ብቐዳማይ ጓል ሕጂ ዓርክኻ ዶ ኣይኮነትን? እታ ሕማማ ተጓበለታ። ንልእልቲ እያ ምስኡ ሪኣታ ነይራ። ናይ ልእልትን ናይ ዮናስን ኮፍ ኣባህላ ልክዕ ፍቑራት ኮፍ ዝብልዋ ዓይነት ኮፍ ኣባህላ እዩ ነይሩ። ዮናስ ንልእልቲ ብጎኑ ኮፍ ኣቢሉ ሙሉእ ኣቓልብኡ ናብኣ ሂቡ የዕልላ ስለ ዝነበረ በቃ ዓርኩ እያ ኢላ ወሲና። እቲ ድሒሩ ዝነበረ ኣዘራርብኡን ኣጠማምትኡን ከየገደሳ ድማ ነታ ኣዝያ ተሰክፋ ሕቶ ክትምለሰላ ተጓበለታ። ስለምንታይ ተሓቶላ? ስለምንታይ ኣፍቃሪ ደይብሉ ክኸውን ደልያቶ? ስለምንታይ ከም ልእልቲ ዘለዎ ርክብ ክትፈልጥ ደልያ? ንዓኣ ኣብ ግምት ኣይነበረን። እታ ካልእ ንውሽጢ ናይ ዮናስ ስዒራ ዝነበረት ሪሜላ ግን ኣብ ዝኾነ ኣጋጣሚ ሪኣታ ስለ ዘይትፈልጥ ከም ስግኣት ኣየቐመጠታን ኣብ ርእሳ እውን ኣይነበረትን። ዮናስ ነታ ሕቶ ክምልስ ጀመረ። ኦ ልእልቲ ኣነ ዝፈትዋ መሓዛ እያ። ብቐዳማይ መጺኺ መዓት እኒኺ ተዛሪብኪ፣ ግን ሓፍተይ እያ። ዋላ ሓንቲ ርክብ የብልናን ምስኣ። ንጹር ርክብ ናቱን ናይ ልእልትን ነገራ። ውሽጣ ብሓጎስ ተሰራሰረ። ትቕጽል ዝነበረት ሕቶ ክተስዕባ እሞ ጽቡቕ ጌራ ሰላም ክትረክብ ድማ ሕቶ ኣምጸት። እሞ ዓርኪ የብለይን ዲኻ ትብለኒ ዘለኻ ሕጂ? ክሳዳ ናብ ጎኒ ዕጽፍ ኣቢላ፣ ከናፍራ ናብ ታሕቲ እንዳረምጠጠት፣ የዒንታ እታ ሓንቲ ንላዕሊ፣ እታ ሓንቲ ንታሕቲ እንዳንቀሳቐሰት፣ ሸፋሽፍታ ጌራ እውን ካልእ ምልክት እንዳገበረት፣ ነታ ንዓይና ንኽትሽፍን ደጋጊማ ተሸግራ ዝነበረት ቆራጽ ናይ ቅድሚት በይና ዝተፈለየት ጨጉራ ድማ ናብ እዝና ኣንክስ እንዳበለት ሓተተቶ። ዮናስ ቀው ኢሉ ጠመታ። ፍሩያት ኣዒንታ የማን ጸጋም ላዕሊ ታሕቲ ክብሉ እንከለዉ ዝወሰኹላ ግርማ እውን ኣስተውዓለላ። ናብ ከንፈራ ጠመተ። ከንፈራ ብማይማዮ ቻፕስቲክ ጥራይ ማዕሪጉ ነይሩ። ኣብ ኣዒንታ ዝነበረ ውሑድ ኩሕሊ እውን ረኣዮ። ገጻ ብዘይካ እቲ ለማጽ ቆርበታ ዝኾነ ይኹን ዝተለኸየ ሜካፕ ኣይረኣየን። ኣብ እዛና ትር ኢሉ ዝነበረ ሱቕሪ እውን ረኣዮ። ካብኡ ናብ ኣፍንጫኣ ጠመተ። ኣብ ኣፍንጫኣ ኣዝያ ክትረአ ዘይትኽእል ደቃቕ ሱቕሪ ነይራታ። እቲ ኩሉ ተደሚሩ ዝሃባ ግርማ ድማ ብሓባር ገይሩ ኣንበቦ። ነቲ ዝነበራ ናጽነት ተደሚሩ ገለ ግርማ እውን ኣስተውዓለላ። ክምልሰላ ኣይተሃወኸን። ጸኒሑ ኣሻቒሉ ክምልሰላ እዩ ወሲኑ። ኩሉ ነብሳ ረኣያ። ብርግጽ ዲቮራ ጽብቕቲ ጓል ምዃና ድማ ኣስተውዓለላ። ከምቲ ሽዑ ተርእዮ ዝነበረት ኣዝዩ መሳጢ ባህሪ እንተልይዋ ድማ፣ እቲኣ ብልክዕ ንውሽጡ እንዳሻቐለት ክትነብር እትኽእል ጓል ኣብ ፊቱ ዝነበረት ዲቮራ እውን ክትከውን ትኽእል እያ ውሑድ ግምት ሃባ። ከሻቕላ ጸኒሑ ዓርኪ ከም ዘይብሉ ድማ ኣነጺሩ ነገራ። ካብ ዘላቶ ጣውላ ሓፍ ኢላ ነቲ ኩሉ ህዝቢ ክሳብ ተገርም ክትዘልልን ክትስሕቕን ትጸልእ ዘይነበረት ትመስል ዲቮራ ድማ ንኹሉ እቲ ኣብ ውሽጣ ዝነበረ ስምዒት ብፍሽኽታ ጥራይ መለሰቶ። የብሉን ይኸውን፣ እንኳዕ ኣይሃለዎ ድማ ደመረት። ናይታ መዓልቲ እቲኣ ዝነበረት ዕላማኣ ድማ እዚኣ ጥራይ እያ ነይራ። ዓርኪ ከም ዘይብሉ ምርግጋጽ። ነቲ ቀጺሉ ዝመጽእ ስምዒታ ብልክዕ ማነጅ ክትገብር ኣለዋ ድዩ የብላን ድማ ምስ ኣቦኣ እንዳተላዘበት ነቲ ዝነበረ ኣጋጣሚ ገዛ ኬዳ ክተዕልሎ ብታህዋኽ ካብቲ ዝነበርዎ ጣውላ ተሲኦም ክኸዱ ደለየት። ዝተቐረበሎም ካፕችኖ ናታ፣ ስፕሬሶ ናቱ ምስ ወድኡ ድማ ክልቴና ደኺምና ስለ ዘለና ንኺድ ገዛና ኢላ ሃወኸት። ካብቲ ካፈ ወጺኦም ድማ ተሓቋቒፎም ቻው ቻው ተበሃሃሉ። ዮናስ ኣብ መኪንኡ ምስ ደየበ ነቲ ዝነበረ ሕቶታት ብልክዕ መሊስዎ ዶ ኣይመለሶን ክግምግም ጀመረ። ብልክዕ መሊስዎ እዩ። ነቲ ቅጽል ካልኣይቲ ርክቦም ድማ ዝያዳ ማንም ሰብ ከም ተድልዮ ንሱ ንባዕሉ ወሰነ። ኣብቲ ግዜ እቲ ከምቲ ንሳ ረጊጻቶ ዝነበረት ትዕቢታ ንሱ ምርጋጹ እውን ኣሐጎሶ። ዝቕጽል ርክብ ናቱን ናይ ዲቮራን ድማ ብልክዕ ክኹስኩስ ደለየ። እቲ ዝነበራን ዘለዋን ትዕቢት ንጎኒ ገዲፍካ ትምስጥ ጓል ከም ዝኾነት ግን ስለ ዝተሰማምዐ ምስተን ክስርዓ ዘለወን ከፍቅረን ዝደለያ ኣዋልድ ሰርዓ። ንባዕላ እውን ዲቮራ መኪናኣ ምስ ኣበገሰት ነቲ ኩሉ ዘምሰየቶ በብሓደ ናብ ርእሳ ኣምጸቶ። ገለገሊኡ ምስ ትዕቢታ እንዳወዳደረት ንምንታይ ከምዚ ዝሓተትኩዎ ንምንታይ ከምዚ ዝገበርኩ እኮ ትብል እንተነበረት ነቲ ዘውጸቶ ናይታ መዓልቲ ፕላን ብልክዕ ስለ ዝኸደቶ ግን ውሽጣ ብሓጎስ መለአቶ። ሞባይላ ኣውጺኣ ኣብቲ መድለይ ሰርች መበሊ ናይ ኢንስታግራም ኣትያ ደጊማ ዝበለ ክብል ተመለሰ ይመልስ ተደይመለሰ ድማ ኣይመልስ ዘስምዕ ቀልጢፋ ኣብ ኢንስታግራሙ ፎሎ በለቶ። ክቡራት ሰማዕቲ፣ መበል ሓምሻይ ክፋል ዛንታ ከፍቅር ደልየ ኣብዚ ተዛዚማ ኣላ። ኣብ ዝመጽእ ዘሎ ቀዳም ድማ መበል ሻድሻይ ክፋል ሒዘልኩም ክምለስ እየ። ክሳብ ሽዑ ኣብ ዘለናዮ ሰላምን ጥዕናን ንኹላትና።